ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 18 መስከረም ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድም ሻም ተወልደ። ብቐንዲ ነጥብታት ኣርእስቲ ንጅምር። ቤት ትምህርቲ ተሓጋገዝቲ ነርስ ጊንዳዕ 93 ተምሃሮ ኣመሪቓ። ኣብ ዶባ ቀይሕ ባሕሪ ኣብ ተሳታፍነትን ውጽኢትን ኣገልግሎት ትምህርቲ ዘተባብዕ ገስጋስ ይምዝገብ ኣሎ። ኣብ ሓልሓል ብዝናብ ዝተበላሸወ መስመር መጓዓዝያ ብወፈራ ይጽገን ኣሎ። ፕሬዚደንት ሶማልያ ሓድሽ ቀዳማይ ሚኒስተር መዚዙ። ብዓለም ደረጃ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 30 ሚልዮን ክብ ኢሉ። ሩስያ ፕሬዚደንታዊ ምርጫ ኣሜሪካ ምትእትታው ትገብር ኣላ ክብል FBI ኣጠንቂቑ። ቤት ትምህርቲ ተሓጋገዝቲ ነርስ ጊንዳዕ 28 ደቂ ተባዕትዮ ዝርከብዎም 93 ተምሃሮ ኣባላት ሻምናይ ኮርስ ትማሊ 17 መስከረም ኣመሪቓ። ወኪል ኤሪና ኢብራሂም ነፋዕ ብመልክዕ ዜናዊ ጸብጻብ ንዝለኣኾ ትሕዝቶ ዳንኤል ገብሩ። እቶም ን18 ኣዋርሕ ብክልሰ ሓሳብን ግብርን ዝተሰነየ ትምህርቲ ኣብ ሃገራዊ መወከሲ ሆስፒታላት ሓሊበትን ኦሮታን፣ ዞባዊ መወከሲ ሆስፒታል ጊንዳዕን ካልኦት ሆስፒታላትን ክቐስሙ ዝጸንሑ ተምሃሮ፣ መብዝሕትኦም ኣብ ሃገራዊ መልቀቒ ፈተና ካልኣይ ደረጃ ናይ ሰርቲፊኬት ነጥቢ ዘምጽኡ ኣባላት 31 ዙርያ ሃገራዊ ኣገልግሎት ክኾኑ እንከለዉ፣ ኣባላት ሓይልታት ምክልኻልን ፖሊስን ከም ዝርከብዎም ዳይረክተር ናይታ ቤት ትምህርቲ ኣቶ ሚካኤል ጃህራይ ሓቢሩ። ናይዚ ኮርስ እዚ ናይ ግዜ ገደብ 18 ኣዋርሕ ኮይኑ፣ 9 ወርሒ ክልሰ ሓሳባዊ ትምህርቲ ኣብ ቤት ትምህርቶም ወሲዶም፣ ዝተረፈ 7 ወርሒ ድማ ግብራዊ ትምህርቲ ኣብ ኣስመራ ኣብ ሃገራዊ መወከሲ ሆስፒታል ሓሊበት፣ ሃገራዊ መወከሲ ሆስፒታል ኦሮታ፣ ዞባዊ መወከሲ ሆስፒታል ጊንዳዕ፣ ሆስፒታል ዕዳጋ ሓሙስን ኣብ ኣስመራ ዝርከባ ዝተፈላለያ ትካላት ጥዕናን ኮይኖም እቲ ናይ ግብራዊ ትምህርቲ ወሲዶሞ ማለት እዩ። ኣብ ኩሉ ዝሳተፍዎ ዝነበሩ ፈተናታት ብመምሃራኖም ዝነኣድ ነጥቢ ኣምጺኦም ብዘሐጉስ ነጥቢ ዝሓልፉ ዝነበሩ ተምሃሮ እዮም። እዚ ጥራይ ዘይኮነ፣ ብዘይካ ብመምሃራኖም ኣብ ዝነበረ ብምምዕባል ዓቕሚ ሰብ ሚኒስትሪ ጥዕና ዝተዳለወ ናይ ግብራውን ክልሰ ሓሳብን ፈተናታት እውን ኣዝዩ ዘዕግብ ነጥቢ ውጽኢት ዘመዝገቡ ተምሃሮ እዮም። ኣወሃሃዲት ኣብያተ ትምህርቲ ተሓጋገዝቲ ነርስ ኣብ ዞባታት ሲስተር ኣልጋነሽ ተኽለገርግሽ ብወገና፣ ኣብ ምምዕባል ዓቕሚ ሰብ ዝግበር ዘሎ ገዚፍ ወፍሪ፣ መሰረት ናይቲ ማሕበራዊ ፍትሒ ንምንጋስ ዝካየድ ዘሎ ጻዕሪ ምዃኑ ብምጥቃስ፣ ተመረቕቲ ነዚ ተገንዚቦም፣ ነቲ ዕላማን ራእይን ንምስማር ብተወፋይነትን ትግሃትን ከም ዝዓዩ ዘለዋ ጽኑዕ እምነት ገሊጻ። ህዝብን መንግስትን ኤርትራ ነብስኹም ክኢልኩም ንህዝብኹምን ንወለድኹምን ንሃገርኩምን ንምግልጋል ብልዑል ወጻኢ ኣምሂሩኩም ኣሎ። ንስኻትኩም ከኣ እዚ ብምዕዛብ ብተወፋይነት ብትግሃት ነቲ ሃንቀው ኢሉ ግቡእ ክንክን ጥዕና ክትህብዎ ዝጽበ ዘሎ ህዝብን ዓለምለኻዊ ምዕባለ ዘላቒ ሽቶ ንምዕዋት ዕዉት ንምግባር ሚኒስትሪ ጥዕና ዝተግብሮ ዘሎ ጻዕሪ ዝለዓለ ተራ ከም ዝህልወኩም ብምግንዛብ ብተወፋይነትን ትግሃትን ክትሰርሑን ከተገልግሉን ይላቦ። ትምህርቲ ይኣኽለኒ ዘይበሃል ቀጻሊ መስርሕ ስለ ዝኾነ፣ ዕቤትኩም ወትሩ ክትጽዕሩ በዚ ኣጋጣሚ የዘኻኽረኩም። ምምዕባል ዓቕሚ ሰብ ካብ ቀዳምነታት ሽቶታት ዘላቒ ምዕባለን ሚኒስትሪ ጥዕናን ምዃኑ ዝጠቐሰ ግዝያዊ ዋና ዳይረክተር ክፍሊ ውጥንን ምምዕባል ዓቕሚ ሰብን ሚኒስትሪ ጥዕና ዶክተር ብርሃነ ደብሩ ድማ፣ ሰልጠንቲ ነተን ዳሕረዎት ሽዱሽተ ኣዋርሕ ጎኒ ጎኒ ቅጥዕታት መኸተ ኮቪድ-19 ብዓወት ምዝዛሞም ንዕኦምን መምሃራኖምን ሞጒሱ። ሕክምናዊ ትምህርቲ ዲሲፕሊን፣ ተወፋይነት፣ ትኩርነት፣ ሞያዊ ፍልጠት ዝሓትት ዓውደ ስነ ፍልጠት ጥዕና እዩ። ነዚ ኩሉ ንምምላእ ከኣ ልዑል ተወፋይነትን ተገዳስነትን ብቕዓትን ይሓትት። ሞያ ነርስ ከኣ ሰብኣውነት፣ ርህሩህነት፣ ድልየት ምሕጋዝ ዝመለለዩ ጠባያት ሓቒፉ ዝርከብ ክቡር ጥዕናዊ ሞያዊ ስራሕ እዩ። ኣብዘን ዝሓለፋ 18 ኣዋርሕ ኣብ ትምህርቲ ዘሕለፍኩምዎን ግዜ፣ እዘን ናይ መወዳእታ ሽዱሽተ ኣዋርሕ ፈተንቲ ምንባረን ዝፍለጥ እዩ። እቲ ምኽንያት ከኣ፣ እዚ ንሓልፎ ዘለና ዓለማዊ ለበዳ ሕማም ኮሮና ቫይረስ ዝፈጠሮ ምትሕልላኽን ሓጎጽጎጽን፣ ኣብ ትምህርትን ዝገበርኩምዎ ግብራዊ ልምምድን ስምብራት የሕልፍ ምንባሩ ዝፍለጥ እዩ። ኮይኑ ግን፣ መንግስትን ኩሎም መሻርኽቲ፣ ምምሕዳርን መምሃራንን ተምሃሮን ብዘርኣይዎ ተዓጻጻፍነት፣ እንሆ ሎሚ ትምህርትኹም ብግቡእ ዛዚምኩም ኣብ ምምራቕ ደረጃ በጺሕኩም ኣለኹም። ወኪል ተመረቕቲ ብጊድኡ፣ ን18 ኣዋርሕ ዝደለብዎ ፍልጠት ኣንፈት መጻኢ ህይወቶም ዝሓዝሉ መባእታዊ ትምህርቲ ከም ዝኾነ ብምጥቃስ፣ ኣብ ቀጻሊ ናይ ስራሕ ግዜኦም ሞያኦም ከማዕብሉን ንዘመሃሮም ህዝብን መንግስትን ብግብራዊ ስራሕ ክኽሕሱን ድሉዋት ምዃኖም ኣረጋጊጹ። ዝጸንሓና ናይ ክልሰ ሓሳብን ግብርን ትምህርቲ ኣብ ንስጉመሉ ዝነበርና ግዜ፣ ዘይተጸበናዮ ንዓለም ብሓደ ቋንቋ ከዛርበን ዘኽኣለ ሕማም ኮሮና ኮቪድ-19፣ ዋላ እኳ በቲ ሕማም ዝተለኽፉ ዜጋታት ይሃልዉ ደኣ እምበር፣ ስለቲ ውሕሉል ኣተሓሕዛን ኣተኣላልያን ንሕና እውን ከም ተምሃሮ ከይተደሃልና ከይፈራሕናን ርሕቐትና ሓሊና መከላኸሊ መገድታት ተጠቂምና ትምህርትና ብግቡእ ስለ ዘሰላሰልና፣ እንሆ ሎሚ ንመመረቕታ በቒዕና ኣለና እሞ ደስ ይበልኩም፣ ደስ ኢሉና። ቤት ትምህርቲ ተሓጋገዝቲ ነርስ ባረንቱ፣ 14 መስከረም 100 ሕጹያት ኣባላት መበል 10ይ ዙርያ ምምራቓ ይዝከር። ኣብ ዞባ ደቡባዊ ቀይሕ ባሕሪ ዝርግሐን ተጠቃምነትን ትካላት ትምህርቲ ንምስፋሕ ብምውሃድ መንግስትን ህዝብን ብዝተሰላሰለ መደባት ተሳታፍነትን ውጽኢትን ተምሃሮ ርኡይ ዕቤት እናመዝገበ ክመጽእ ምጽንሑ ዝፍለጥ እዩ። ወኪል ኤሪና ዒሰ መሓመድ ንዝሰደዶ ጸብጻብ ፍሩትን ዓንዶም ከተቕርቦ እያ። ኣብ ዞባ ደቡባዊ ቀይሕ ባሕሪ ዝርግሐን ተጠቃምነትን ትካላት ትምህርቲ ክብ ንምባል ብዝተገብረ ወፍሪ፣ ኣብ ተሳታፍነትን ውጽኢትን ተምሃሮ ዘተባብዕ ገስጋስ ይምዝገብ ኣሎ። ሓላፊ ጨንፈር ሚኒስትሪ ትምህርቲ ኣብቲ ዞባ መምህር ሓጎስ ኣድሓና ንኤሪና ኣብ ዝሃቦ ሓበሬታ፣ ኣብ መዋእለ ህጻናትን መባእታን ዘሎ ልዑል ተሳታፍነት ኣብ ዝቕጽል ደረጃታት ንምውሓሱ ብዕቱብ ይስራሕ ከም ዘሎ ገሊጹ። ተምሃሮ ዘርእይዎ ክቱር ተገዳስነትን ተወዳዳርነትን ዝምስገን ምዃኑ ዝጠቐሰ መምህር ሓጎስ፣ ኣብ ዝሓለፈ ዓመት ኣብ ሃገራዊ ምርመራ ሻሙናይ ክፍሊ ካብ ዝተሳተፉ ተምሃሮ ልዕሊ 67 ሚእታዊት ምሕላፎም፣ ኣብ ናይዚ ዓመት'ዚ ሃገራዊ መልቀቒ ፈተና 12 ክፍሊ ድማ 52 ሚእታዊት መሕለፊ ነጥቢ ምርካቦም መርኣያ ናቱ ከም ዝኾነ ኣፍሊጡ። ምቹእነትን ብቕዓትን ትካላት ትምህርቲ ንምርግጋጽ፣ ኣብዚ ዓመት'ዚ ብምብራቓዊ ግንባር መኸተ ብዝተጀመረ 11 ሓደስቲ ኣብያተ ትምህርቲ ናይ ምህናጽ መደብ፣ ድሮ እተን 10 ኣብ መፈጸምታ ከም ዝበጽሓን፣ ኣብ ዝቕጽል ዓመተ ትምህርቲ ኣገልግሎት ክህባ ምድላዋት ይካየድ ከም ዘሎን ኣብሪሁ። ሓላፊ ጨንፈር ሚኒስትሪ ትምህርቲ ኣብ ዞባ ደቡባዊ ቀይሕ ባሕሪ መምህር ሓጎስ ኣድሓነ ኣብ መወዳእታ፣ ጓል ኣንስተይቲ ምምሃር ሕብረተሰብ ምምሃር ስለ ዝኾነ፣ ትሑት ዘሎ ተሳታፍነተን ንምዕባይ ዘይተሓለለ ጻዕሪ ክግበር ኣዘኻኺሩ። ኣብ ንኡስ ዞባ ጊንዳዕ ምምሕዳር ከባቢ ሑጺት ሰበኽ ሳግማዊ መነባብሮ ከሕልፋ ዝጸንሓ ሸውዓተ ቁሸታት ብቐረባ ማሕበራዊ ኣገልግሎት ኣብ ዝረኽባሉ ዝተጸንዐ ቦታ ተጠርኒፈን። እዘን ዝተጠርነፋ ቁሸታት ብጠቕላላ 300 ስድራ ቤታት ዝነብረአን ኮይነን፣ ከም መጀመሪ ሰለስተ ግዝያዊ ክፍልታት ትምህርቲ ተዳልዩለን ኣሎ። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ሑጺት ሓመድን ማይን ብምዕቃብ ትሕተ ባይታዊ ትሕዝቶ ማይ ንምህብታም ተወዲቦም ማእቶታዊ ንጥፈታት የሰላስሉ ኣለዉ። በቲ ምፍዋስ ማይ ኩዖታት ዘጠቓልል ማእቶታት ዛጊት 84 ኪሎ ሜተር ዛላን 920 ሜተር ኪዩብ ከትርን ተሰሪሑ ኣሎ። ኣብ ምምሕዳር ከባቢ ሑጺት ብሕርሻን መጓሰን ዝናበራ ልዕሊ 550 ስድራ ቤታት ኣለዋ። ብተመሳሳሊ፣ ነበርቲ ምምሕዳር ከባቢ ጸረት ንተሽከርከርቲ ኣጸጋሚ ኮይኑ ዝጸንሐ፣ ካብ ጊንዳዕ ናብ ዓዶም ዘእቱ 8 ኪሎ ሜተር ናይ ሓመድ ጽርግያ ብወፈራ ይጽግኑ፣ ከምኡውን ኣብ ምዕቃብ ማይን ሓመድን ዘተኮረ ኣድማዒ ዕማም የሰላስሉ ከም ዘለዉ ወኪል ኤሪና ሓቢሩ። ኣብ ሓውሲ ከተማ ሓልሓል ብ10 መስከረም ብዝወቕዐ ብርቱዕ ዝናብን ዘውረዶ ውሕጅን ዝተበላሸወ መስመር መጓዓዝያ ብወፈራ ህዝብን ኣባላት ሓይልታት ምክልኻልን ይጽገን ኣሎ። በቲ ባህርያዊ ሓደጋ ንምምሕዳራት ከባቢ ጅንግናይ፣ ዓድሕዝባይን ገበይ ኣለቡን ዘራኽብ ድልድል ካብ ስራሕ ወጻኢ ክኸውን እንከሎ፣ እቲ መስመር እውን ከም እተበላሸወ ወኪል ኤሪና ሓቢሩ። ተሳተፍቲ ኣብ ዝሃብዎ ሓበሬታ፣ ነቲ ኣገዳሲ መስመር ናብ ንቡር ንምምላስ ኣድማዒ ስራሕ ይዓሙ ከም ዘለዉ ገሊጾም። እዚ ከምዚ ኢሉ እንከሎ፣ ኣብ ምምሕዳራት ከባቢ ሓልሓል፣ መለብሶን ምስ ንኡስ ዞባ ኣስማጥ ዘዳውብ ቦታታትን ብምውሃድ ህዝብን ሰራዊትን ማይን ሓመድን ናይ ምዕቃብ፣ ኣግራብ ናይ ምትካልን ወፈራታት ይሰላሰል ኣሎ። ዜና ውሽጢ ሃገር እዚ ክትከታተሉ ዝጸናሕኩም እዩ ነይሩ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምሳና ጽንሑ። ፕረዚደንት ሶማልያ መሓመድ ዓብዱላሂ ፋርማጆ ንመሓመድ ሑሴን ሮብለ ቀዳማይ ሚኒስተር ኮይኑ ከገልግል ከም ዝመዘዞ ሎሚ 18 መስከረም ኣፍሊጡ። ሓድሽ ቀዳማይ ሚኒስተር መሓመድ ሮብለ ነቲ ኣብ ዝሓለፈ ወርሒ ሓምለ ካብ ስልጣኑ ዝወረደ ቀዳማይ ሚኒስተር ዝነበረ ሓሰን ዓሊ ኽያር ብምትካእ ሓድሽ መንግስቲ ከቕውም መዝነት ተዋሂብዎ ኣሎ። ሓድሽ ቀዳማይ ሚኒስተር መሓመድ ሑሴን ሮብለ ኣብ ቀረባ መጻኢ ብዛዕባ ዝኽተሎ ፖሊስን መርገጺታት ዘቑሞ መንግስትን መግለጺ ክህብ ትጽቢት ይግበረሉ። ብዓለም ደረጃ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 30 ሚልዮን ክብ ከም ዝበለ ተሓቢሩ። እዚ ዝተገልጸ ኣብታ ብመጠን መልከፍቲ ንኣሜሪካ ተኸቲላ ካልኣይ ተርታ ሒዛ ዘላ ህንዲ፣ ዕለታዊ መጠን ሓድሽ መልከፍቲ ልዕሊ 90,000 ኮይኑ ይቕጽል ኣብ ዘለወሉ እዩ። ኣብ ህንዲ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ 5.2 ሚልዮን ክብ ኢሉ ኣሎ። ብተመሳሳሊ ኣብ ኣሜሪካ ጠቕላላ ቁጽሪ ዝተለኽፉ ናብ ልዕሊ 6.8 ሚልዮን፣ ኣብ ብራዚል ድማ ናብ ልዕሊ 4.4 ሚልዮን ክብ ምባሉ ተሓቢሩ። እዚ ከምዚ ኢሉ እንከሎ፣ ኣብ ሃገራት ኤውሮጳ መጠን ሓድሽ መልከፍቲ ዛይዱ ምህላዉ ኣብ ዝግለጸሉ ዘሎ፣ በጻሕቲ ሃገርን ገያሾን ኣብ ትሕቲ ውሸባ ዝጸንሕሉ ዝነበረ 14 መዓልታት ብፍርቂ ንምጉዳሉ ስጉምታት ይወስዳ ምህላወን ይጋዋሕ ኣሎ። በዚ መሰረት፣ ብሪጣንያ ንናይ ውሸባ ግዜ ናብ 10 መዓልታት ንምጉዳሉ ወጢና ምህላዋ ክሕበር እንከሎ፣ ፈረንሳ ድማ ናብ ሸውዓተ መዓልታት ከም እተጉድሎ እዩ ሚኒስትሪ ጥዕና እታ ሃገር ኣፍሊጡ ዘሎ። ብሰንኪ ኮሮና ቫይረስ ተኸሲቱ ዘሎ ዓለማዊ ቁጠባዊ ቅልውላው ናብ ንቡር ንምምላስ ብውሕዱ 5 ዓመታት ክወስድ ከም ዝኽእል ክኢላታት ናይቲ ዓውዲ ኣሚቶም። ማሕበረ ቁጠባዊ ሳዕቤናት ኮሮና ቫይረስ ንምሕዋይ ሃገራት በብወገነን ኣዊጀንኦ ንዝጸንሓ ማሕንቆታት ብዘገምታ የፋኽስኦ እኳ እንተለዋ፣ እቲ ስጉምቲ ግዝያዊ ጸገማት ካብ ምፍታሕ ሓሊፉ መሰረታዊ ቁጠባዊ ሕውየት ከምጽእ ከም ዘይክእል እቶም ክኢላታት ብተወሳኺ ይሕብሩ። ቁጠባ ንምብርባር ዝወስዶ ግዜ ካብ ሃገር ናብ ሃገር ክፍለ ከም ዝኽእል ዝጠቐሱ እቶም ክኢላታት፣ ኮሮና ቫይረስ ኣብ መንጎ ሃብታማትን ድኻታትን ተፈጢሩ ንዝጸንሐ ቁጠባዊ ጋግ ኣብ ምግፋሕ ኣሉታዊ ተራ ከም ዝህልዎ ኣገንዚቦም። ኣብ ወርሒ ታሕሳስ 2019 ዝተኸስተን ገና ዘይተገትአን ለበዳ ኮሮና ቫይረስ ኣብ ቁጠባ ዓለም ብቐሊል ክፍወስ ዘይክእል ክሳራታት የስዕብ ከም ዘሎ ይፍለጥ። ዝመጽእ ወርሒ ሕዳር ንዝቃናዕ ፕሬዚደንታዊ ምርጫ ኣሜሪካ ንምዝራግ ሩስያ ምትእትታው ትገብር ከም ዘላ ላዕለዋይ ሓላፊ ቤት ጽሕፈት ፈደራላዊ መርመራ ገበን ማለት FBI ትማሊ 17 መስከረም ኣጠንቂቑ። እቲ ላዕለዋይ በዓል መዚ ጸጥታ ኣሜሪካ ኣብ መግለጺኡ፣ ሩስያ ናይ ሓሶት ሓበሬታ ብምዝርጋሕ ንሕጹያት ተወዳደርቲ ንምጽላምን እምነት ኣድመጽቲ ኣብቲ ምርጫን ውጽኢቱን ንምጉዳልን ትጽዕት ከም ዘላ እዩ ወቒሱ። ሓያሎ ላዕለዎት ሰብ መዚ ጸጥታ ኣሜሪካ ነዚ ብላዕለዋይ ሓላፊ FBI ዝተዋህበ መግለጺታት ዝድግፍ ክስታት ኣብ ልዕሊ ሩስያ ክህቡ እኳ እንተጸንሑ፣ መንግስቲ ሩስያ ግን ክነጽጎ ምጽንሑ ይፍለጥ። ላዕለዋይ በዓል መዚ ጸረ ስለያ ኣሜሪካ ብ7 ነሓሰ ኣብ ዝሃቦ መግለጺ፣ ሩስያ፣ ቻይናን ኢራንን ንውጽኢት ፕሬዚደንታዊ ምርጫ ንምጽላው ጻዕርታት የካይዳ ከም ዘለዋ ምጥንቃቑ ይዝከር። ፕሬዚደንት ትራምፕ እውን ተጻረርቲ ክብል ዝጠቐሰን ግዳማውያን ሓይልታት ኣብ ልዕሊ ፕሬዚደንታዊ ምርጫ ሃገሩ ምትእትታው ምስ ዝገብራ ተሪር መልሰ ግብሪ ከም ዝህበሉ እዩ ኣጠንቂቑ ዘሎ። መራሕቲ ሃገራት ምዕራብ ኣብዚ እዋን ኣብ ልዕሊ ፕሬዚደንታዊ ምርጫ ሃገራቶም ምትእትታው ይካየድ ከም ዘሎ ይኸሱ እኳ እንተለዉ፣ ኩላቶም ብዘይ ኣፈላላይ ረቂቕ ሓይሊ ብዝብል ስያመ ፖለቲካዊ መስርሕ ካልኦት ሃገራት ንምጽላውን ንምዝራግን፣ መንግስቲ ንምግምጣል፣ ማሕበረ ቁጠባዊ ምምዝባል ንምፍጣርን ካልእ ኣጀንዳታት ንምትእትታውን ሰፊሕ ናይ ማዕከናት ዜናን ማሕበራዊ መራኸቢታትን ዘመተን ምወላን ከም ዝገብሩ እዩ ዝግለጽ። ኣሜሪካ ኣብ ደሴት ታይዋን ትገብሮ ዘላ ምትእትታው ከተቋርጾ ቻይና ደጊማ ጸዊዓ። ቻይና ነዚ ጻውዒት እዚ ዘቕረበት፣ ኣሜሪካ ኣብታ ደሴት ናይ ሰለስተ መዓልታት ምብጻሕ ስራሕ ዝፍጽም ላዕለዋይ በዓል ስልጣን ከም ዝለኣኸት ኣብ ዝቃላሓሉ ዘሎ እዋን እዩ። ሚኒስትሪ ጉዳያት ወጻኢ ቻይና፣ ሃገሩ ነቲ ጉዳይ ኣድላይ ዝበለቶ መልሰ ግብሪ ክትህበሉ ምዃና ትማሊ 17 መስከረም ሓቢሩ ኣሎ። ኣሜሪካ ኣብ ዝሓለፈ ቀረባ ግዜ ላዕለዋይ ልኡኽ ናብ ደሴት ታይዋን ድሕሪ ምልኣኻ፣ ቻይና ብትሪ ከም እተቓወመቶ ይዝከር። ደሴት ታይዋን ኣካል ልኡላዊ ግዝኣታ ምዃና እትገልጽ ቻይና፣ ኣሜሪካ ንፖሊሲ ሓንቲ ቻይና ከተኽብር እያ ክትጽውዕ ጸኒሓ። ኣሜሪካ ወተሃደራዊ ዓቕሚ ኣፍጋኒስታን ንምድንፋዕ ዝሕግዝ ተወሰኽቲ ነፈርቲ ውግእ ነታ ኤስያዊት ሃገር ከም ዝሃበት ተገሊጹ። ብመሰረት ሓበሬታ ሰብ መዚ ክልቲአን ሃገራት፣ ኣፍጋኒስታን A29 ዝተሰመያ ኣርባዕተ ነፈርቲ ውግእ ኣሜሪካ ከም እተቐበለት ተፈሊጡ። ሚኒስትሪ ምክልኻል ኣፍጋኒስታን፣ እተን ነፈርቲ ዓቕሚ ምክልኻል ሰራዊቱ ብምምዕባል ኣንጻር ሽበራ ኣብ ዝካየድ ስርሒታት እወታዊ ተራ ከም ዝህልወን ኣፍሊጡ። ኣሜሪካ ካብ 2016 ብጠቕላላ 18 ተመሳሰልቲ ነፈርቲ ውግእ ንኣፍጋኒስታን ከም ዝሃበት ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ምልኣኽ ናይዘን ነፈርቲ ኔቶ ህላወኡ ኣብታ ሃገር ከናውሕ ከም ዝኽእል ዘእንፍት ምዃኑ ተንተንቲ ይእምቱ። ኣሜሪካን ዕጡቕ ጉጅለ ጣሊባንን ኣብ ዝሓለፈ ወርሒ ለካቲት ዝበጽሕዎ ስምምዓት፣ ሰራዊት ኣሜሪካ ክሳብ መፋርቕ 2021 ካብ ኣፍጋኒስታን ክወጽእ ዝብል ነጥቢ ይርከቦ። ኪዳን ሰሜን ኣትላንቲክ ኔቶ ካብ 2001 ኣብ ኣፍጋኒስታን ወተሃደራዊ ምትእትታው ይገብር ከም ዘሎ ጸብጻባት የረድኡ። ሓይልታት ጸጥታ ሱዳን ከምቲ ኣብ ወደብ በይሩት ከቢድ ዕንወት ዘስዓበ ኣሞንየም ናይትሬት ዝርከቦ ተፈንጀርቲ ኣብ ትሕቲ ቁጽጽር ከም ዘውዓሉ ማዕከናት ዜና ንኣኽባሪ ሕጊ ሱዳን ብምጥቃስ ኣቃሊሐን። ምስቲ ጉዳይ ብዝተተሓሓዘ 41 ጥርጡራት ኣብ ትሕቲ ቀይዲ ኣትዮም ከም ዘለዉ እቲ ሓበሬታ ብተወሳኺ ኣፍሊጡ። እቶም ተባራዕቲ ባእታታት ካበይ ከም ዝነቐሉን ዓላማኦም እንታይ ምንባሩን ንምንጻር መርመራ ይካየድ ከም ዘሎ ተሓቢሩ። ንሎሚ ዓርቢ 18 መስከረም ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ።